ሓንቲ ካብተን ኣብ ኣስመራ ከባቢ ጎደና ሓማሴን ዝርከባ ትካላት እያ። ኣብ ምስፋይ ክዳውንቲ እትነጥፍ ኮይና፣ ንዓማዊል ኣገልግሎት ኣብ ምሃብ ድማ ትርከብ። ናብዛ ትካል ኣብ ተምርሓሉ፣ መንእሰያትን ዓበይትን ሰራሕተኛታት ኣብ ጽዑቕ ስራሕ ተጸሚዶም ይጸንሑኻ። እንትርፎ ድምጺ ናይ ሰፈይቲ መካይን፣ ናይ ሰብ ዘረባ ፍጹም ኣይተቕልበሉን ኢኻ። ህድኣት ዝዓሰሎ ምዃኑ ድማ ካብ ዲሲፕሊን ናይታ ትካል ምዕዛብ ይከኣል። ናብ የማነ ጸጋም ኣብ ተቋምተሉ፣ ብብዝሒ ዝተፈላለዩ ዓይነት ኣጭርቕቲ ክዳውንቲ ኣብ ላዕልን ታሕትን ቆይሞም፣ ብዝተፈላለዩ ዓይነት ቅድታት ተዳልዮም፣ ገለ ንመሸጣ ተረስሪሶም፣ ገለን ከኣ ኣብ መስርሕ ስፌት ዝርከቡ እዮም። ኣብ ባህላዊ ዝዛዘወ ዓይነት ስርሓት፣ ማለት ስርሓት ኣበ ጀዲድ ብብዝሒ ምስ ረኣኻ ድማ፣ እታ ትካል ተፍርዮም ዕዮታት ይንጸረልካ። ከም ዓሚል ሓደ ብሓደ ተዓዚብካ ዘምጻእካ ጉዳይ ክትሓትት ኣብ ትጅምረሉ፣ መልሲ ሰራሕተኛታት ብናይ ኢድ ምልክታት ዝተሰነየ ኮይኑ ትረኽቦ። ብዘይ ጥርጥር፣ ናይ ምስማዕ ጸገም ዘለዎም ሞያውያን መንእሰያት ምዃኖም ድማ ይበርሃልካ። ስራሕ ክብረት ዝህብ ክብሪ እዩ። እዛ ሓረግ ኣብዞም ሞያውያን ጽሙማን መንእሰያት ደሚቓ ኢኻ ትሪኣ። ኣብ ዝተፈላለየ መዳይ ናይ ህይወት ሞያ ምውናን ልዑል ክብሪ ዝህብ ክሳብ ዝኾነ ድማ፣ ብመንጽር ተሳታፍነት፣ ኣበርክቶ፣ ብሓፈሻ ባህሊ ዓያይነቶም ተመስጦ ዝፈጥር እዩ። ኣብ ነፍሲ ወከፎም ዘሎ ንጥፈት፣ ተዋሳእነት፣ ካብ ሓድሕድ ዘይነኣስ ተመክሮን ብቕዓትን ከም ዘለዎም ድማ እዩ በሪህልና። ምስዞም ኣባላት እዛ ትካል ሰላምታ ተለዋዊጥና፣ ዝሰፍሐ ዕላልና ምስ ዋና ትካል ኣቶ ዑቕባስላሴ ገዳም እዩ ነይሩ። ከም መኽፈቲ ዕላልና፣ ተመስጦና ኣብ ልዕሊ እቶም ኣባላት ኣብ ዝገለጽናሉ፣ ብተወሳኺ ኣቶ ዑቕባስላሴ እውን ልዑል ኣኽብሮትን ሓልዮትን ብስርሖም ድማ ኣዝዮም ኩሩዓት ከም ውላዶም ከም ዝሕብሕብዎምን ኪኖ ቃላቶም ካብ ገጾም ብዝንበብ ዝነበረ ግብረ መልሲ ክንርዳእ ክኢልና። ኣቶ ዑቕባስላሴ ገዳም ናይ ልዕሊ 40 ዓመት ተመክሮ ዘለዎም በዓል ሞያ እዮም። ንድሕሪት ተመሊሶም ሞያዊ ኣበርክቶኦም ከዘንትዉልና ኣብ ዝጀመሩሉ፣ እዚ ሎሚ ወኒኖሞ ዘለዉ ሞያ ካብ ሓወቦኦም ከም ዝቐሰምዎ፣ ምስ ግዜ ከማዕብልዎ ከም ዝኸኣሉ፣ ትካል ወኒኖም እውን ንስድራ ቤቶም ክምህሩሉን ኣብ ትካሎም ከስርሕዎምን ከም ዝኸኣሉ እዮም ዘዕልሉ። ብወገንና፣ ነዞም ናይ ምስማዕ ጸገም ዘለዎም ሞያውያን መንእሰያት ድማ ምስኦም ንኽሰርሑ ባብ ዝፈጠሩሎም ምኽንያት እንተነይሩ፣ ገርጊሽ መጎስ ዝበሃል ወዲ ዳዕሮ ቃብሎስ ተጋዳላይ እዩ፣ ምሳይ ነይሩ። ተጋዳላይ እዩ። ሕጂ ኣብ ወራራት ናይ ወያነ 2018፣ 98 ክጅምረና ከሎ፣ ደቀይ ኣሕዋተይ ኩሎም ኣብ ግንባር ከይዶም። ክልኻ ዝኾኑ ነሮም ደቀይ። ሕጂ በይነይ ምስ ተረፍኩ ሓደ ዓርከይ፣ ዋ፣ ከምዚ ደኣ መሰለ ኣሎ፣ መጎስ ዝበሃል ኩሉ ስራሕ እዩ ዝኽእል። እሱ ኣብ ሜዳ ትሕዩ ሰፋያ እዩ ነሩ። እስኻ ምስኡ ግበሮ። ነዚ ሰብዚ ምሳኻ ግበሮ ይጠቕመካ እዩ ኢሉ ሓደ ሰብ ኣላልየኒ፣ ሓደ ዓርከይ ኣላልየና። ወዲ ክኢላ እዩ። ሕጂ እዚ ሰብዚ ናይቶም ጸማማት ምኽትል ትቦ መንበር እዩ፣ ምኽትል እዩ። ሕጂ ብኡ ዝኣክል ናብዚ መጽዎ ስራሕ ምጀመር ብብዝሒ መጹኒ፣ ሰላም ብሉኒ፣ ገለ ብሉኒ። ደሓር ሓንቲ ገነት ትበሃል የምጽኣ ናብ ስራሕ። የእቲና ምሳና ስራሕ። ዳሕራይ እቲ ኣብ ግንባር ምስ በዝሐ ብብዝሒ እንዳመጹ፣ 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 ስጋዕ ኣርባዕተ ሓሙሽተ መጺኦም ቆጺርናዮም ምሳና። በርከ ቦታ ረኺቦም። ሕጂ ብኡ ዝኣክል ለሚዶምና ስጋዕ ሕጂ መሳርሕተይ ጸማማት እዮም። ብዙሓት ሰሪሖም ለሚዶም ንዓዶም ዝኸዱ፣ ገሊአን ዓዲ ቀይሕ ኣለዋ፣ ገሊአን ሰንዓ ሰገነይቲ ኣለዋ፣ መንደፈራ ኣለዋ፣ ኣብ ኩሉ ዋላ ከረን ኣለዉ። እወኒ፣ እወ ተማሂሮም ኣብኡ ንብረቶም ዝገበሩ ድንኳን ደውፅኡ እውን ኣለዉ። ብጥዑያት እውን ኣብዚታት ክልተ ሰለስተ ሳርቶ ናይ ደቂ ኣንስትዮ ከማን ኣነ ኤልሚደን ክብለካ እንተልኩ ሓሶት ኣይኮነን። በዓል ሩታ፣ በዓል ኤልሳ ዝበሃላ ምስማዕ ጸገም ዘለዎን? ደየብለን በንተላይ። ነብሰን ክኢለን ሳርቶታት ኮይነን። 3-4,000 ኣዕራብ ኣብ ወርሒ ኮና። ምክንያቱ ክኢላታት እየን። ስለዚ መስገን ኣምላኽ ብኸምዚ ለሚደዮም ኣነ። ብወዲ መጎስ እየ፣ ወዲ ብገርጊሽ መጎስ እየ ለሚደዮም። ኣብዚ ሞያ ልዕሊ 9 ዓመት ሰሪሐ ኣለኹ። መጀመርያ ሓደ ጽሙም እዩ ረኺብኒ፣ "ስራሕ ትደሊ ዲኺ?" ኢሉ ምስ ሓተተኒ፣ "እወ" ኢለ፣ ምስ በልክዎ ሒዝኒ ናብዚ ቦታ መጺኡ ማለት እዩ። ግን ኣይክእልን እየ ኢለዮ፣ ደሓን ባዕሉ ክምህረኪ እዩ ስለ ዝበለኒ ኣትየ ማለት እዩ። ቅድሚ 12 ዓመት ኣቢሉ ይኸውን፣ ሓወይ ሒዝኒ መፂኡ ናብዚ። ኣቐዲመ ብዙሕ እኳ ይፈልጦ ኣይነበርኩን፣ ግን ሒዝኒ ስለ ዝመፀ እቲ ሓወይ ኣብዚ በብቑሩብ ዕቑባ ስላሴ ክምህረን ጀሚሩ ማለት እምበር፣ መጀመርያ ክመፅእ ከለኹ ብዙሕ ይኽእል ኣይነበርኩን። ብዙሕ ሰብ እዩ ከማን ዝመፀኒ፣ ቦታ የብለይን እምበር ብዙሕ ሰብ መፀኒ። ኣብ ቆልዓ ሰልጥነልና ዳርጋ ኣብ እንዳ ፅሙማን እዩ ዝፅዋዕ እዚ ገዛ። ግን መስገን ኣምላኽ ደሓን፣ ኣነ ከዓ ሕጎስ እየ። ሰሪሐ ምስ መሃርክዎም ከዓኒ ዋጋ ይረክብ እየ። ስለምንታይ የገልግሉ? ሰሪሖም ከዓ ንዓይ ንጥቀም፣ ንሶም ይጥቀሙ። መጀመርያ መዓልቲ ምስ መጻኹ ኣቶ ዕቑባ ስላሴ ብኽፉት ብጽቡቕ እዩ ተቐቢልኒ። ጽምምቲ ኢሉ እውን ኣይነዓቐንን ማለት እዩ። ኣብ ምስ ኣተኹ ሞያ ከም ዘይክእል ወላ ሓንቲ ከም ዘይፈልጥ ምስ ነገርክዎ ከዓ ጸገም ዝበሃል የለን፣ ባዕለይ ከርእየኪ ይኽእል ኢሉ ዝተፈላለየ ዲዛይን ምሂርኒ ማለት እዩ። ኣቶ ዕቑባ ስላሴ ንልዕሊ 20 ዝኾኑ ናይ ምስማዕ ጸገም ዘለዎም ደቂ ተባዕትዮን ደቂ ኣንስትዮን መንእሰያት ከሰልጥኑ ከም ዝኸኣሉ ይጠቕሱ። ኪኖ መባእታዊ ስልጠና ምሃብን ምምዕባልን ኣብታ ትካል ምስኦም ሓቢሮም ክሰርሑ ዕድል ከም ዝፈጥሩሎም እውን ገሊጾምልና። ሓደ፣ ንፉዓት እዮም፣ ኣብ ስራሕ ጥንቁቓት እዮም። ካልኣይ ነገር እቲ ቋንቋ ድማ ለሚደ እየ ናቶም። ዝኾነ ነገር ይርድኡኒ ይርድኦም። እቲ ሓሳባት ተራዲእና ካብ ልምዲ ዝኣክል ተለማሚድና። ሕጂ ነዋሕ ድያ ሓጻር ድያ ከም ዝግበራ ይርድኡኒ፣ ኣነ ከዓ እርድኦም ማለት እዩ። ለሚደ እዮም። ብድሕሪኡ ግን ኣብ ስራሕ ሲ ቁሩብ ጸገም ኣሎ፣ ግን ኣብ ስራሕ የተኩሩ እዮም፣ ንፉዓት እዮም። ምንም ከምዝን ከምዝን ኣይብሉን እዮም። ኣብታ ስርሖም ጥራሕ እዮም ዘብሉ። ለሚደ እዮም ከዓ ክሓይሽ ካልእ ከብል ኣይከኣልኩን። መፂኦም ናብዚ ከዓ ስለ ዝሓቁፉኒ ኣነ ሓቑፎም እንታይ ደኣ። እዚ ስፌት ብጣዕሚ እንድየ ዝፈትዎ። ካብ መጀመርያ ከዓ ስለ ዝነበረ ካብ ብቆልዓይ ማለት እዩ። ወላ እውን ክኣልም ይኽእል እየ። ከምዚ እድያት ክገብር ይኽእል እየ። ይፈትዎ እየ። ገና እውን ይምዕብል ኣለኹ ማለት እዩ። ኣብ ጽቡቕ ደረጃ እየ ዘለኹ። እዚ ስድራ ቤታዊ ፍቕሪ እዩ ዘለና። ምስኦም ከላይ ልክዕ ከም ኣሕዋት እየ ዝሪኦም፣ ከም ሰራሕተኛ ሪኦምኒ። ዝኾነ ነገር እዚኣ ኣምጻልና ተይሎሙኒ የምጸሎም፣ እዚኣ ከምዚኣ ዝኾነ ነገር ተይልዮምሲ እሶም ይገብሩለይ፣ ኣነ ከላይ የረዳድኦም። እሶም ይዛረቡኒ፣ ኣነ ከላይ የረዳድኦም ስለ ዝኾንኩ ብኸምኡ። መጀመርያ መዓልቲ ዝመጻናሉ፣ ምስ መሃረኒ ኣቶ ዕቑባ ስላሴ ናይ ኣወዳት እየ ክሰፊ ጀሚረ፣ ከም ናይ ባህላዊ ማለት እዩ። ከምዚ ንዕዘቦ ዘለና ማለት እዩ፣ ኣቦ ጀዲድ ኩሉ ብሓንሳእ ናይ ኣወዳት ክሰፊ ይኽእል እየ። መጀመርያ ከመይ ዓይነት ከመይ ገይረ ክሰፊ ከም ዝኽእል ዓቐን ኩሉ ቆራሪጹ ይህበኒ ኣቶ ዕቑባ ስላሴ። ብድሕሪኡ ኣነ ኸዓ ከምዚ ገይረ ክሰፊ ይኽእል ማለት እዩ። ኣብዚ ሕጂ እዋን ኣርባዕተ መንእሰያት እዮም ኣብ ሕቑፊ እዛ ትካል ዝዓዩ ዘለዉ። ዘወንጌል፣ ትብለጽ፣ ወይኒ፣ ፍትሓዊ ድማ ይበሃሉ። እዞም ናይ ልዕሊ 10 ዓመትን ትሕቲኡን ተመክሮ ስራሕ ዘለዎም መንእሰያት ኣእዳዎም ምስቶም ዝነጥፍሎም መሳርሒታት ተወሃሂደን እየን። ነቲ ካብ ብፌሮ ዝዕየ ምስትራር፣ ምምንጫት፣ ምቕዳድ፣ ብጥበብ ኣሰኒኻ ካብ መሰረታዊ ስፌት ናብ መፈጸምታ ዝበጽሕ ዓይነት ዕዮ ቅድታት ምውጻእን ካልእን መሊኾሞ ድሮ ድሌታት ዓማዊል ከማልኡን ከዕግቡን ክኢሎም ኣለዉ። ክልተ መኪና ነረና ንብዚ መጀመርታ የልምዶም ምርጋጽ፣ ምስትራር፣ መልጎም ምልጋብ ኢሎም ድኣትዉ ከምዚ ኣይታንቲ ድሓር ኣብ ትርፊ ሰዓት ምስ ርገጹ እዚኣ ተማሃርዎ ተረገጹ ብሎም ብግዜ፣ 1 ሰዓት 2 ሰዓት ይረግጹ ብቐሊል። ድሓር ተእምሮኦም ተቐባላይ ንኣሽትኦም ተእምሮም ከዓ ከም ዝብለካ ኣለኹ ተቐባላይ ስለ ዝኾነ ተነውሑ 6 ወርሒ ይወስዱልካን እዮም ኣይወስዱልካን እዮም። 4 ወርሒ ድኽእሉ ሰባት ኣለዉ። ዳሕራይ እንታይ እየ ድገብሮም? ንቅድም ቀዲደ ህቦም፣ ደው ኢለ ሪኦም ቀዲዶም ምስ ሃብኮም ኩሉ እቲ ሳይን ምስ ሃብኮም ብኡ ሰፊዎም ዳሕራይ ክቐዱ ከዓ ክእሉ። ድሕሪ ዓመት ድሕሪ 6 ወርሒ 7 ወርሒ ከዓ ምቕዳድ እዩ ቀሊል ነገር። ስለዚ ከምዚ እንዳበልና ኢና ንኸይድ። ብወረቐት ዘይኮነስ ብምቕዳድ ኣብዚ ከምዚ ኣብ ቁርባ እንዳልኩ እየ ዘርእዮም። መጀመርታ ኣነ እቲ ቋንቋ ክመልኮ ዘግበረኒ ዘወንጌል እዩ። ዝኾነ ምስኦም ክዛረብ ከለኹስ እዚኣ ከምዚኣ እዚኣ ከምዚኣ ብፅሕፈት ገለ እዩ ዘረዳእኒ ነይሩ። ኣብዚ ኣስታት 20 ሰባት ገለ ከላይ ካብ ቀደም እዩ ኣስሪሑ። ብኸምኡ ከላይ ደስ ይብለኒ። ምስዚኦም ከላይ ይለኣኾም፣ እሶም ከላይ ስፌት ተምህሩኒ ኣሎ። እዚኦም ናይ ጽሙማን ኣብዚ ደለዉ ዳርጋ ናቶም ኢኻ ትብሎ እዛ ገዛ። መንፈዓቶም ድማ ናይ ብሓቂ ካብቲ ስርሖምሲ ሓንቲ ደቂቕ ከማን ጠጠው ኣይብሉን እዮም። ናይ ብሓቂ ንፉዓት እዮም። ኣነ ከም ዝሪኦም ተገዳስነት ኣለዉ፣ ይሰርሑ፣ ኣይወፁን እዮም፣ ሰዓታቶም የኽብሩ፣ ብጣዕሚ ንፉዓት እዮም። እዚ ኩሉ እዚ ተሰሪሑ ዘሎ ንሳቶም ዝሰርሕዎ ጥራሕ እዩ። ኣብዛ ትካል ዝዕየ ናይ ስፌት ክዳውንቲ ብመንጽር ተጠላብነቱ ሓባራዊ ስራሕን ጥበብን ዝሓልፎ ምስ ምዃኑ ኣብ ውጽኢቱን ብልጭኡን ሰሓብነቱን ዓይነቱን ጽባቐ ከም ዘለዎ እዩ ዝግለጽ። ኣነ እንታይ እየ ድብል፣ ኩሉ ነገር ዓለም ሓላፊ እዩ። ጽቡቕ ታሪኽ፣ ጽቡቕ ግብሪ ምግባር ግን ሰናይ እዩ። ንሓደ ጽጉም ሓጊዝካዮ፣ ዋላ ሓንቲ ምሳሕ ተሂብካዮ ተሓጊዙ ማለት እዩ፣ እንኳን ሞያ ዝኣክል። ስለዚ እንድሕር ከንተሓጋገዝ ኮይና፣ እታ ትኽእላ ከተኽእሎ ሰብ ሰናይ ነገር እዩ። ኣይወስደልካን እዩ ከዓ ናትካ፣ ናቱ እዩ ዝበልዕ። ምክንያቱ እዛ ዓለም ንኩላህና ትኣኽለና እያ። ሰብ መስሎ ከምዚ ሞያ ተገርዎ ተጠቢቡ ካልእ ከይሰርሕ ጥበበይ ከይወስደለ ጌጋ። ካልእ እንዲ ዓለም ተሰኪማ ትኸይድ። ንኩላህና ስለ ትኣኽለና፣ እታ ሞያኻ ተልምዶ፣ ሰሪሑ ይበልዕ፣ ንስኻ ሰሪሕኻ ትበልዕ። እግዚኣብሔር ጸጋ ብምድሪ ጸጋ። ኣነ ከምኡ እየ ዝኣምን። ምክንያቱ ወዲ ሰብሲ ሞያስ ናይ ግድን ወሳኒ እዩ። መሃይም ተጥፍዮ ሞያ ክኣትሉ። ኩሉ ደኣ እሞ ብዲግሪ ዋላ ብኻልእ ክበጽሕ ኣይክእልን እዩ። ሞያ እንድሕር ሞያ ኣልያቶ ግን የነብር ኣብ ዝኾነ ቦታ። ሱዳን ኪድ፣ ኢትዮጵያ ኪድ፣ ከረን ኪድ፣ ባጽዕ ኪድ፣ ሰፊኻ ትነብር። ብእውነት ሓቂ እየ። ስጋዕ ሕጂ እዚታስኒ ብፍላይ እዚ ናህና ስራሕ ኣነ ንኣምላኽ መስግኖ እየ። ብዙሕ ጣጣ ብሉ። እዚኣ ብእግሪ ሰፍ መኪና ሓሽካ ከይድካ፣ ዋላ ኣብቲ ሃገረ ሰብ ኣይካ ስፈ ትረክብ ኢኻ። ሰብ ክዳን ደይ ይኽደን ሰብ የለን፣ እንኳን ሎም ተኻልእ ከማን። ስለዚ ጽቡቕ ሞያ፣ ሞያ ሲ ኣምነሉ እየ ኣነ። ሞያ ክብረት እዩ። እሱ ካብኦም ከላይ ኣነ ብዙሕ እየ ዝመሃር። ይሪኦም ከላይ ኮፍ ኢለ፣ እዚኣ ከምዚኣ፣ እዚኣ ከምዚኣ ትግበር እንዳበሉ ከላይ ይምህሮም። ዓማዊል ክመፁ ከለዉ ሕጂ ትረዳዳእ ኢኻ ንስኻ ምስኦም። እንታይ ይብሉ? እዚኦም ኣካለ ጽሙማን ገለ ስለ ዝኾኑ፣ ብስፍሕ ዝበለስ የመስግንዎ ገሊኦም እቶም እንታይ ሽሙ፣ እቶም ዓማዊል። ስለዚ ንባባኻ ከ እንታይ ትብሎ በዚ ኣጋጣሚ እዚ? ከምዚ ገይሮም ኣሕዋት ፈጢሮምልኩም ብሞያ መፂኦምኹም እንታይ ትብሎ? ጽሙማን ስለ ዝኾኑ የሕዋት እዩ ከላይ ፈጢርለይ የመስግኖ። በቲ ቀዳማይ፣ ካልኣይ ከላይ ኣብ ዝኾነ ስራሕ ገለ ምስኦም ስለ ዝውዕል፣ ስለ ዝላመድ ገለ መለሲ ንዑ የመስግኖ እየ። ኣብዛ ትካል ዓማዊል ብብዝሒ ከም ዝመላለሱ፣ እዞም መንእሰያት እውን ኣብ ልዕሊ ተገልገልቲ ልዑል ኣኽብሮት ከም ዘለዎም ተዓዚብና። ብመሰረት ጠለብ ድማ ኣብ እዋኑን ግዜኡን ዝደለይዎ ከም ዝረኽቡ ካብቶም ዝረኸብናዮም ዓማዊል ክንፈልጥ ክኢልና። ብሓፈሻ ብዝነጥፍዎ ዕዮን ኣበርክቶኦምን ተዓዚቦም ድማ ዕጉባት ምዃኖም እዮም ዝገልጹ። ናይ ብሓቂ ኩሉ ካብ ወጻኢ ዝመጹ ኩሎም ኣብዚ ሙሉእ መዓልቲ ከይገዝኡስ ኣይውዕሉን እዮም። መን እዩ ዝሰፍዮ ተልካ ድማ እሶም እዞም ጽሙማን እዮም። እዞም ጽሙማን ንፉዓት እዮም፣ ናይ ብሓቂ ተገዳስነት ኣለዎም። እታ ደይ ምስማዕ ጉዳይ እያ ናቶም ጸገም እምበር ካልእ ሕልና ናይ ምስራሕ ጉዳይ ብጣዕሚ 99 ካብ 100 እዩ ዝሰርሕዎ ሰብ። ኣባ ስላሴ ናይ ብሓቂ እየ ደመስግኖ። ስለምንታይ ምስኦም ርድዳእ ኣሎ። ማራ እየ ዝፈትዎም ድማ። እዚኦም ትሪኦም ኣለኻ፣ ኩሎም እዚኦም ሓሙሽቲኦም እዚኦም ትሪኦም ኣለኻ፣ ካብዛ ገዛ እዚኣ ወፂኦም ኣይፈልጡን እዮም። ንሳቶም ዝሰርሕዎ ኸ ብጣዕሚ እዮም ፅቡቕ ዝሰርሑ። ዕቑባ ስላሴ ድማ ምስኦም ማራ ምርድዳእ እዩ ዝገብረሎም። ተራዳዲኡ እዩ ድማ ደስርሖም። ንሳቶም ድማ ኣብ ስርሖም ንፉዓትን ስልጡናትን እዮም። ኣብዚ ዝተፈላለየ ስፌት ኣሎ። ዝተፈላለየ ዓይነት ሕብሪ ስለ ዘሎ ብዙሓት ዓማዊልካ ይመፁን እዮም፣ ናይ ዓበይቲ ናይ ናሽቱ ማለት እዩ። ሰፍየ ምስ ሃብኩም ከዓ ስለ ዝዓጉ ቴንኪዩ እናበሉና ከዓ ብዙሓት ይኸዱ ማለት እዩ። እዋ ኣለውና፣ ብዙሓት ዓማዊል ኣለውና እዩ መፂኦም ናብዚ፣ ዋላ እውን ነቲ ዝሃብናዮም ስፌት ዓጊቦም የመስግኑና እዮም። እወ ይርድእዎም ድዮም? ሕጂ ቁሩብ ናባይ እዮም ዝጥምቱ። እንታይ ከምዚ ከምዚ ቁመት ከም ዝግበሮ፣ መዓንጣ ከም ዝግበሮ፣ ወይ ግፍሕ ዝበለ ወይ ጽብብ ዝበለ ብኸምዚ በቲ ኣክሽን ንረዳዳእ። እንድሕር ልክዓያ ኢልካዮ፣ ሰይም ገይርካ ልክዓያ ተታብቲ ከምዚኣ ትብሎ፣ ልክዓ እዚታ እዚታ ኩሉ በታ ድሃብካዮ ከምዚኣ ኩሉ ብሓሳብ ጥራሕ ይርዳእካ ይገብር ኩሉ። ስለዚ ጽቡቕ እዩ። ንሳቶም ይጥቀሙ፣ ንሕና ንጥቀም። ጽሙማን ብዙሓት ኣለዋ፣ ኣብ ገዛ ኮፍ ዝበላ ስራሕ ስኢነን። ኣነ እውን የምፀን እየ ናብዚ ዝበዝሓ፣ ይምህረን እየ እውን። ካልኦት ከምኡ ኢለን ኮፍ ኢለን ዘለዋ ኸዓ ካብ ኣብ ገዛ ኮፍ ምባል፣ ዝተፈላለየ ዓይነት ሞያሲ ዝነዓቕ ሞያ የለን። ዝኾነ ዓይነት ሞያ ተማሂረን ክሰርሓ የድላወን። እወ፣ ንጽሙማን ብዙሓት ኣምጺኡ ኣብዚ ሞያ ብምሃሩ ዝተፈላለየ ትካላት እውን ብምኽፋቶም ጽሙማን ይርእዮ፣ ብጣዕሚ እየ ድሕጎስ። በዚ ኣጋጣሚ ኸዓ ወላ ሕጂ እውን ብጣዕሚ እየ ደመስግኖ። ከምኡ ኣምላኽ ይሓግዞ ጥራሕ ንዑ። እዞም ናይ ምስማዕ ጸገም ዘለዎም ሞያውያን መንእሰያት ኣብ ዕለታዊ ናብርኦም ሓገዝ፣ ኣብ ህይወቶም ለውጢ፣ ኣብ ምእላይ ሓዳሮም ስድራ ቤቶምን ልዑል ኣስተዋጽኦ ክገብሩ ከም ዝኸኣሉ ብመንጽር ዝደለብዎ ሞያ ኩሩዓት ምዃኖም እውን ይጠቕሱ። እወ፣ ሞያ ምሓዘይ ብጣዕሚ ሓገዝ ኣሎ። ብፍላይ ከኣ ኣብ ናብራይ፣ ኣብ ስድራይ ብዙሕ ለውጢ ኣሎ ማለት እዩ። ዝያዳ ኸ ንዓይ ማለት እዩ። ምኽንያቱ ሞያ ስለ ዘለኒ፣ ሞያ እንተሊካ ኩሉ ኣለካ ማለት እዩ። ኣብ ድኾነ ከይተሸገርካ ክትሰርሕ ትኽእል ኢኻ። ሞያ ኸኣ ንዝሰምዕ ጥራይ ኣይኮነን፣ ንጽሙም ከኣ ማዕረ ክብጽሕ ስለ ዝኽእል፣ ሞያ ብምሓዘይ ሕጉስቲ እየ። ኣብ ድኾነ ኸኣ ኣይሽገርን እየ። በዓል ሓዳር እየ፣ ክልተ ቆልዑ ወሊደ ኣለኹ። ኣብዚ ሞያ ምህላወይ፣ ኣብ ከባቢ ጸሎት እንድየ ዝነብር፣ ናይ ገዛ ኽራይ ይሽፍነለይ፣ ናይ ቀለበይ፣ ደቀይ ክኣሊ እውን ይኽእል እየ። ብጣዕሚ ሓጊዝኒ እዚ ሞያ። ኣነ ሰሪሖም ገዝኦም ክኣትዉ ከለዉ፣ ንብረቶም ክኣርዩ ከለዉ ደስ ይብለኒ። ምኽንያቱ ቁሩብ መዓልቲ ኢኻ ትሽገር፣ ነብሶም ይኽእሉ ሽዑ። ነብሶም ይኽእሉ፣ ሰሪሖም ክኣትዉ ከለዉ፣ ንስኻ ትሕገዝ፣ እሳቶም ይሕገዙ። ኣነ ብልበ ኣማዕቢልካ እንድሕሪ ኣብ ቁም ነገር ውዒሉ ኮይኑ ሰፊዮ ኮንካ፣ ሕጂ እዞም ቆልዑ እዚኣቶም ባዕለይ እዮም ምሂሮም፣ ሰፊዮም ቅዲ ዝሃብኩም ሰፊዮም፣ ኣነ ጥቀም፣ እሳቶም ጥቀም፣ ደድራርና ሒዝና ንኣቱ ማለት እዩ። እወ። ኣራይ፣ መጀመርያ ንኣቶ ዕቑባስላሴ ብጣዕሚ እየ ዘመስግኖ። ምኽንያቱ ይረዳእና ኣይረዳእና ተገዲሱ እዩ ዝነግረና ማለት እዩ። ብዙሕ ኢኻ ደተባብዓና፣ ከማዕብለና እዩ እውን ዝደሊ። ከምኡ እውን ኣብ ዘለዉ ኣሕዋትና ጽሙማን ብቋንቋ ምልክት ንረዳዳ ኢና። ተሓጋጊዝና እውን የብልና። ኣነ ዝኽእሎ እሶም፣ እሶም ዝኽእልዎ ንዕኦም ማለት እዩ። እሶም ዝኽእልዎ ኸዓ ንዓይ እንዳተረዳዳ ኢና ንኸይድ። ብፍላይ እዞም ጸማማትን ዝኾነ ሰብን ደቂ ኣንስትዮን ዘለዎሲ ሞያ ክጥሪ ኣለዎ። እዚ ሞያ እዚ ኸዓ ዝዓበየ እዩ። ንሕና ብንእሽተይ ንሪኦ ንኹን። ደሓዝካዮ ስራሕ ብጽፈት ተዳሓዝካዮ ሞያ የናብረካ እዩ። ዋላ እዛ ጫማ ወልዊልካ ከማን ጽቡቕ ትብሉላ ትኾንካስ፣ እቲ ቆልዓ ጽቡቕ ይብሉሉ ኢኻ ትብሎ። ሓቀይ ዶ? ዝኾነ ስራሕ ብጽፈት ብክእለት ክትሕዞ ኣለካ። ከተማዕብሎ ኣለካ ነቲ ሞያኻ። እዚኣ ድቕምቅም፣ እዚኣ ክዳን ትሰፊ፣ ድኾነት መካኒክ ተኾይኑ ጽሩይ መካኒክ፣ እቲ ሞያኻስ ክትሕዞ ኣለካ ጽቡቕ ጌርካ። ከተማዕብሎ ይብል ኣነ። ንዝመጽኹም ከኣ ብእወታ ክትቅበልዎም ከኣ ንሕና ከኣ ምንዮትና እዩ። ወረገ ኣነሲ መንግስቲ ጥራሕ ብጻሕና እምበር ቦታ ሃበኒ እሞ ባዕለይ ከሰልጥን። ስፍሕ ድበል ዝኾነስ መምህር ኮይነ ከሰልጥን እደሊ። ብእውነት ሓቀ ደስ እዩ ዝብለኒ። ባዕለይ ከኣ ሓንቲ ጣቓ ጀዲድ ግዝኡ እየ ዝብሎም ነዞም ወለዶም እንድሕር መጺኦም። ሓንቲ ጣቓ እንተ 600 700 ትብላ ብኣገር በታ ሓንቲ ጣቓ ኣሰልጢነ ሰዶም። እንዳቐደዱ፣ እንዳሰፈዩ ዋላ ትባላሾሳ ይጽምሃሩላ ግን። ንሕና እምበር ቀንዴልና፣ ክብረት ሃበልና።